ካብ ዓፋር ግንባር ሚለዝ በጽሕና ሰበር ሓበሬታ ኣሃዱ ጸረ ነፈርቲ ሓይልታት ምክልኻል ትግራይ ሓንቲ ኤምኣይ 35 ዝዓይነታ ውግእ ሄሊኮፕተር ኣብዪ ኣሕመድ ሎም ረፋድ ናብ ሓሙኽሽቲ ከም ዝቐየርዋ ተፈሊጡ እታ ኤምኣይ 35 ዝዓይነታ ውግእ ሄሊኮፕተር ኣብዪ ኣሕመድ ሎም ረፋድ ኣብ ግንባር ሚለ እናተኻይደ ኣብ ዝነበረ ውግእ ናብ ሓመድ ከም ዝተቐየረት እውን ንምፍላጥ ተኻኢሉሎ ነዚ ዘረጋገጹ ውሃብ ቃለ መንግስቲ ትግራይ ተጋዳላይ ጌታቸው ረዳ እውን እታ ሄሊኮፕተር ብኣሃዱ ጸረ ነፈርቲ ሓይልታት ምክልኻል ትግራይ ከም ዝተወቅዐት ገሊጾም ኣለው سلام تعنا هبل ليز خبركم تخاتلتي كوكب ميديا زيناتات زعلات حزنا لكم قريبنا لنا فلما قند قندي ار استاتوم كنسمعكم حالتات مكل خال تگراي اب سلسه گمبارات حيالو گنا كايدو كم زركبون اب زحز ساعات اب ميلن اعطاين حيالو گنا تخايدا كم زلو تحبيرو اب لعل حزب تگراي جونوسايد اب لعل زفصمو گبنياتات نزوسد عصفاوي سگومتي منگست تگراي تحتاتي كم زيكونا افليطو መንግስቲ ኢትዮጵያ በወገኑ አበ መላእ ተሃገር ንዝርከቡ አካሬት ገዛን ባንክታትን ሐዱሽ መምርሒ ሂቦ ማህበረሰብ ዓለም በሽመሉ አላዊነት ዝብል ሽፋን ንጉዳይ ኢትዮጵያ ስቂሉ ከም ዘይሐልፎ ገሊጹ አሜሪካ ኩናት ኢትዮጵያ በዲፕሎማሲ ደው ከም ዝብል ተስፋ ከም ዘለዋ ገሊጻ ኦርቶዶክሳዊት ቤተክርስቲያን ትግራይ አበ ማእከል ሀገር አብ ልዕለ ተጋሩ ዝፍጸም ዘሎ ጅምላዊ ማእሰርቲ ጠጦ ክብል ጸዊዓ መንግስቲ ኢትዮጵያ አበ ልዕሊ ብሔረ ትግራይ ነበርቲ አዲስ አበባ ብሔር መሰረት ዝገበረ ጅምላዊ ማእሰርቲ ፍጽም ከም ዘሎ ማዕከን ዜና ሲኤንኤን አቃሊዑ ሀገረ እንግሊዝ አብ ኢትዮጵያ ዝርከቡ ዜጋታታ ካብቲ ሀገር ንኽወፁ ኣተሓሳሲባ ሕብራት ሀገራት ብመንግስቲ ኢትዮጵያ ዝተኣሰሩ ሰራሕተኛታቱ ብህፁፅ ንኽፍትሑ ፃውዒት ኣቕሪቡ ናይ ዝብሉ ዜናታት ዝርዝር ክነስምዐኩም ኢና እሙንን እዋናውን ሓበሬታ ብሰዓቱ ንምርካብ ንቻናልና ሰብስክራይብ ንምድላዋትና ላይክን ሼርን እናገበርኩም ክሳብ ብፍጻሜ ምድላዋትና ሓቢርኩምና ፅንሑ ሰናይ ምክትታል ንዝሓለፈ ሓደ ዓመት ብፍላይ ድማ ሰራዊት ትግራይ ንከተማ መቐለ ድሕረ ምቁፅፃሩ ኣብ ዝለዓለ ፀበባ ንዝርከብ ህዝቢ ትግራይ ካብ ክባ ፋሽሽት ኣብዪ ኣሕመድ ሓራ ንምውፃእ ሓይልታት ምክልኻል ትግራይ ካብ መቐለ ናብ ራያ ካብ ራያ ድማ ናብ ወሎ ኣምሪሖም ንጸላእቶም ጸራሪጎም ንከባብታት ሸዋ ተቆፃፂሮም ይርከቡ ኣብ ከባቢ ከሚሴ ዝነበሩ ሓይልታት ምክልኻል ትግራይ ንቅድሚት መሪሾምን ንካራቆሬ ሓሊፎም ኣብ ኣጣየ ዝተብሃለ ከባቢ ሓያል ውግእ እናካይዱ ከም ዝርከቡ ድማ ተሓቢሩሎ ብግንባር ባቲ ኣብ ከባቢ ኣስጊታ ኣብ መዋሰንቲ ዓፋርን ትግራይን ከምኡውን ኣብ ሚለን ከምኡውን ኣብ ወረኢሉን መቅደላ ዩኒቨርሲቲ ሓሊፍካ ዘለዉ ከባብታትን ወረዳታትን ውግእና ተኻይደ ከም ዝርከብ እዩ ተሓቢሩ ዘሎ ሰራዊት ናፅነት ኦሮሞ ብወገኖም ኣብ ሰሜን ሸዋ ምዕራብ ሸዋ ሁሩ ጉድሩን ኣብ ምብራቅ ወለጋን እናተዋግኡ ዓበይቲ ዓወታት ከም ዘመዝገቡ ንምፍላጥ ተኻኢሉ እዩ ሰራዊት ትግራይ በዚ መልክዑ ጉዕዝኡ ኣጠናኺሩ ናብታ መናሃርያ ገበነኛታት ዝኾነት ኣዲስ ኣበባ እናምርሐ ዝርከብ ኮይኑ መንግስቲ ትግራይ ብወገኑ ሎሚ 2 ሕዳር 2014 ዓ.ም ተሪር መጠንቀቕታ ዝሓዘ መግለፂ ይብሎ ብመሰረት እቲ መግለፂ ኣብ ልዕሊ ህዝቢ ትግራይ ጂኖሳይድ ኣብ ልዕሊ ዝፈፀሙን እናፈፀሙ ኣብ ልዕሊ ዝርከቡን ገበነኛታት ንዝውሰደ ተመጣጣኒ ስጉምቲ መንግስቲ ትግራይ ተሓታቲ ከም ዘይኮነ እዩ ኣፍሊጡ ዝርከብ ኣብ ልዕሊ ህዝቢ ትግራይ እናተፈፀመ ኣብ ዝርከብ ጂኖሳይድ እናተሳተፉ ዝርከቡ ወፃእተኛታት ኢዶም ካብ ከምዚ ዓይነት ዝበለ ገበን ከልዕሉ ድማ መንግስቲ ትግራይ ኣጠንቂቑሎ ጉጅለ ፋሽስት ኣብዪ ኣሕመድ ንዝሓለፉ 3 ዓመታትን ፈረቓን መእተውን መውፅእን በሪ እቲ ሃገር ከፊቱ ትካላት እቲ ሃገር ብዘይገለ ሓላፍነት ንባዕዳውያን ኣሕሊፉ ከም ዝሃበን እቶም ባዕዳውያን እውን ከም ቃሕትኦም ካብ ዝዝውርዎን ትካላት ውሽጢ ድማ ሰራዊት ኢትዮጵያን ቤት ፅሕፈት ፀጥታን ድሕንነትን እቲ ሃገር ከም ዝኾነ ዘዘኻኸረ መንግስቲ ትግራይ ብኣብዪ ኣሕመድ ፃውዒት ተገይሩሎም ኣብዘን ትካላት እናተሳተፉ ዝርከቡ ኣመራርሓታት ዝተቆፀሩ ኣካላት ከምኡውን ፈፀምቲ ስራሕ ዝኾኑ ዜጋታት ወፃኢ ብዓለም ለኻ ሕጊ ከም ዝሕተቱ ገሊፁ ንዝሓለፈ ሓደ ዓመት ኣብ ልዕሊ ህዝቢ ትግራይ ኣብ ዝተፈፀመን ዝፍፀም ዘሎን ጄኖሳይድ ብዝኾነ መልክዑ ዝተሳተፉ ወፃእተኛታት ናይ ቅድሚ ሕዚ ኣኽለና ኢሎም ካብ ኢትዮጵያ ንክወፁን ዜጋታቶም ኣብ ከምዚ ዓይነት ኩነታት ዘሳተፉን ኣብ ልዕሊ ህዝቢ
ትግራይ ጄኖሳይድ ንኽፍጸም ዝገበሩ ሃገራት ዓለም እውን እቶም ዜጋታቶም ክስሕብዎምን ንዜጋታቶም ካብ ኢትዮጵያ ንኸውፅኡን እዩ መንግስቲ ትግራይ ኣብ ዘውፅኦ መግለፂ ኣጠንቂቑ ዝርከብ። ኣብ መወዳእታ ይብል መግለፂ መንግስቲ ትግራይ እዚ እንተይኮነ እንተተሪፉ ግን መንግስትን ሰራዊትን ትግራይ ኣብ ልዕሊ ህዝቢ ትግራይ ጄኖሳይድ ኣብ ልዕሊ ዝፈፀሙ ገበነኛታት ንዝወስዶ ወታደራዊ ስጉምቲ ተሓታቲ ከምዘይኮነ ማሕበረሰብ ዓለምን ኩሎም መዳርግቲ ኣካላትን ክፈልጥዎን ክግንዘብዎን ከም ዝግባእ መንግስቲ ትግራይ ኣፍሊጡሎ። እቲ ሎሚ ዝወፀ ሓዱሽ መግለፂ ተግባራዊ ክኸውን እንተሎ ንቓልሲ ህዝቢ ትግራይ ንቅድሚት ሓደ ስጉምቲ ከም ዝወስድ ድማ እናተገለፀ እዩ። እቲ ኣብ ፀበባ ዝርከብ ኣብዪ ኣሕመድ ብወገኑ ሓዱሽ ኣዋጅን ተወሳኺ ትእዛዝን ሂቡሎ። መንግስቲ ኣብዪ ኣሕመድ ትማል ምሸት ኣማስዩ ኣብ ዘውፅኦ ሓዱሽ መግለፂ ኣብ ኢትዮጵያ ንኣካረይቲ ገዛን ባንክታትን ዝምልከት ሓዱሽ መምርሒ ኣውሪድሎ። ኣፈፃፅማ ኣብ ዝሓለፈ ሰሙን ኣብ መላእቲ ሃገር ዝተኣወጀ ኣዋጅ ህፁፅ ግዘ ዝከታተል እዚ ጉዳይ ተወሳኺ ሰለስተ ትእዛዛት ድማ ኣመሓላሊፉ ይርከብ። እቲ ኣብ ግንባራት ሰሜንን ደቡቦሎን ዝካየድ ዘሎ ፅዑቅ ኩናት ስዒቡ ብፍላይ ሓይልታት ምክልኻል ትግራይ ንከተማታት ደሴን ኮምቦልቻን ምቁፃሮም ስዒቡ ሓዱሽ ኣዋጅ ግዘ ዝተኣወጀ ምዃኑ ዝዝከር ኮይኑ እቲ ኣዋጅ ካብ ዝወፀሉ ግዛ ኣትሒዙ ሃገራዊ ኩነታትን ኣብ ፈፃፅሙኡን ትማል ዝተገምገመ ኮይኑ ኣብ ቀፃሊ ተግባራዊ ዝኾኑ ስጉምትታት ድማ ወግዓዊ ተገይሮም ኣለው። በዚ መሰረት ኣብ መስርሕ ኣፈፃፅማ እቲ ኣዋጅ ዘይሕጋዊ ውልቀ ሰባትን ብርክት ዝበለ ብረትን ሒዘ እየ ዋላ እኳ እንተበለ እቲ ህፁፅ ኣዋጅ ካብ ዝወፅ እንዳሓር ግን ብርክት ዝበለ ቁፅሪ ዘለዎም ተወለድቲ ብሄረ ትግራይ ብብሄሮም ብቻ እናተፈለዩ ፍቐዶ እስር ቤታት ተዳጒኖም ይርከቡ። ኣብዪ ኣሕመድ ዝእዝዞም ኣካላት ፀጥታ እውን ንተወለድቲ ብሄረ ትግራይ ከም ኣታዊ እናተፀቐምሎም ዝርከቡ ኮይኖም ብርክት ዝበለ ቅርሺ ከም ዝቕበልዎም እውን እናተገለፀ እዩ። እቲ ክሳብ ሕዚ ኣብ ልዕሊ ተወለድቲ ብሄረ ትግራይ እናገበሮ ዝርከብ ግፍዒ ኣይኣክልን ዝበሎ መንግስቲ ኢትዮጵያ ንመካረይቲ ገዛ መላእቲ ሃገር እውን ሓዱሽ መምርሒ ኣውሪድሎ። በዚ መሰረት ዝኾነ ይኹን መካረይ ገዛ መንነት እቲ ተኻራይ ዝገልፅ ምሉእ መረዳእታ ኣብ ውሽጢ ሓደ ሰሙን ኣብ ጥቁናብ ዝርከብ ፖሊስ ጣብያ ከይዱ ንኸመዝግብ ትእዛዝ ብምትሕልላፍ እዚ ዘይገበረ ድማ ሕጋዊ ስጉምቲ ከም ዝውሰደ እዩ ኣጠንቂቑ ዝርከብ። ብካልእ ወገን ድማ ዘይሕጋዊ ዝበሃሉ ውልቀ ሰባትን ካብ ደንብን መምርሕን ሕጋዊ ኣሰራርሓ ብሄራዊ ባንኪ ወፃኢ ዝውውር ገንዘብ የካይዱ ኣለው ብምባል ካብቶም ሕጋዊ ኣሰራርሓታት ወፃኢ ክንቀሳቀሱ ኣብ ልዕሊ ዝተረኸቡ ባንክታት እውን ስጉምቲ ክወስድ እየ ዋላ እኳ እንተበለ ተጋሩ ኣብ ባንኪ እኹል ግልጋሎት ንኸይረኽቡ ንምግባር ከም ዝኾነ እውን እናተገለፀ እዩ። ኣብ ኢትዮጵያ ካብ 23 ጥቅምቲ 2014 ዓ.ም ጀሚሩ ኣብ መላእቲ ሃገር ተግባራዊ ክኸውን ተባሂሉ ን6 ወርሒ ዝፀንሕ ኣዋጅ ህፁፅ ግዘ ከም ዝተኣወጀ ዝፍለጥ ኮይኑ ነዚ ኣዋጅ ስዕቡ ድማ ሓይልታት ፀጥታ ከተማ ኣዲስ ኣበባ ምስ ህወሓት ርክብ ኣለኩም ቴሌቭዥን ትግራይን ቲኤምኤችን ርኢኹም ሓይልታት ምክልኻል ትግራይ ሰነ 21 መቐለ ክኣትዉ ተለዉ ዕልል ኢልኩም ብዝብሉ ምክንያታት ንብዙሓት ተጋሩ እናኣሰሩን እናገፈፉን ይርከቡ። ማሕበረሰብ ዓለም ሉዓላዊነት ብዝብል ሽፋን ንጉዳይ ኢትዮጵያ ስቂሉ ከምዘይሓልፎ ኣሊስ ዋሪሙ ንደሪቱ ገሊፃ። ማሕበረሰብ ዓለም ድሕሪ ሕዚ ብሽም ሉዓላዊነት ኣብ ኢትዮጵያ ዘሎ ዝቕፅል ቅልውላውን ጭፍጨፋን ብስቕታ ከምዘይሓልፎ ፍሉይ ኣማኻሪት ምክልኻል ጄኖሳይድ ሕቡራት ሃገራት ኣሊስ ዋሪሙ ኣፍሊጣ። ኣብ ኢትዮጵያ ዘሎ ቅልውላውን ግጭትን ናብ ከም ኬንያ፣ ሶማልያን ደቡብ ሱዳንን ናይ ምስፍሕፋሕ ባህሪ ዘለውን ካብ ግዘ ናብ ግዘ እናተጋደደ ዝኸይድን ዘሎ እዩ ዝበለት እታ ፍሉይ ኣማኻሪት ኩሎም ተጓነፅቲ ሓይልታት ኮፍ ኢሎም ክዛተዩ ግድን ከም ዝኾነ ምስ ደቹ ቪሌ ኣብ ዝነበራ ፀንሒት ተዛሪባ። መንግስቲ ኢትዮጵያ ምስ መራሕቲ ትግራይ ተደጋጋሚ ኣይዛተን ምባሉ ዘዘኻኸረት እታ ፍሉይ ኣማኻሪት መራሕቲ ኢትዮጵያ ከምኡውን ኣብዪ ኣሕመድ ግድን ኮፍ ኢሎም ክዛተዩ ከም ዝግባእ ኣፍሊጣ። ኣብዪ ኣሕመድ ተሸላማይ ናይ ሰላም ኖቤል ምዃኑ ክፍለጥ ኣለዎ። እዚ ኣብ ፍሉይ ቦታ ዘቐሙጠ እዩ። ድሕር ሕዚ ኣብ ሞት ክህሉ ኣይግባአን፣ ኣብ ዝዓዲ ዝኾነ ሰብ ክመውት የብሉን ኢሉ ናብ ዘተኽመፅእ ከም ዝግባእ እውን ተዛሪባ። እዚ እንድሕር ክኸውን ዘይክኢሉ ግን ማሕበረሰብ ዓለም ብሽም ሉዓላዊነት ተኣሳሲሩ ኮፍ ከም ዘይብልን ሉዓላዊነት ማለት ሓላፍነት ወይ ድማ ሶቨርኒቲ ኢን ሪስፖንሲቢሊቲ ማለት ከም ዝኾነን ኣብሪሃ። መንግስቲ ኢትዮጵያ ብማሕበረሰብ ዓለም በተደጋጋሚ ዝቐረበሉ ፃውዒ ሰላም እናነፀገን ነቲ ኣብ ልዕሊ ህዝቢ ትግራይ እናፈፀሞ ዝርከበ ጄኖሳይድን ጨፍጫፍን ኩናትን ውሽጣዊ ጉዳይ ኢትዮጵያ እዩ
እናበለ ምስል ዓላዊነት ከተሓሕዞ ምፅንሑ ድማ ዝዝከር እዩ ብተወሳኺ ዕርቂ ደልእየ ክብል ዋላ እኳ እንተተሰምዐ ውሽጣ ውሽጢ ግን ሓደሽቲ ዕድጊታት መሳርሕታት ኩናት እናካይደ ከም ዝርከቡ እውን እናተገለፀ ፀኒሑ እዩ ኣሜሪካ ብወገና ኩናት ኢትዮጵያ ብዲፕሎማሲ ጠጠው ክብል ተስፋ ከም ዘለዋ እያ ገሊፃ ፀሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን እቲ ሓደ ዓመት ዘቁፀረ ኩናት ሰሜን ኢትዮጵያ ጠጠው ንክብል ዲፕሎማሲ ከም ዝሕግዝ ተስፋ ኣለን ንክብሉ ገሊፆም እሶም ከምዚ ዝበሉ ምስ ፍሉይ ልኡክ ቀርኒ ኣፍሪካ ኦቦሳንጆን ልኡክ ኣሜሪካ ኣብቲ ዞባ ዝኾነ ጀፍሪ ፊልትማንን ከም ዝተራኸቡ እውን ሓቢሮም እዮም ኣንቶኒ ብሊንከን ኦባሳንጆ ዝተሳተፍሉ ጠቓሚ ስራሕ ከምኡውን ንሕና ኾነ ካልኦት ዝሰርሕዎ ዘለዉ ስራሕ ናብ ዝሓሸ ቦታ ክንበፅሕ ዘኽእል ዕድል ከም ዘለዎ ተስፋ ንገብር ክብሉ እውን ገሊፆም እዮም ኣንቶኒ ብሊንከን ምስ ሚኒስትሪ ጉዳያት ወፃኢ ኢትዮጵያ ደመቀ መኮነን ከም ዝተዘራረበን ብዘይ ቅድመ ኩነት እቲ ኩናት ጠጠው ንምባል ብቅውብ ነገር ድርድር ከም ዘድልን ኣመልኪቱ እቲ ኩናት ኣብ ዝቕፅለሉ ዘሎ እዋን ዝስምዑ ዘለዎ ቃላት ኣብ መንጎ ሕብረተሰብ ዘለዎ ወጥሪ ከጋድዱ ከም ዝኽእሉን ስግኣት ከም ዘለዎን ብምግላፅ እቲ ተፀባኦታት ጠጠው ንምባል ዝካየድ ዝርርብ ሰብኣዊ ረድኤት ንምብፃሕን ዘላቂ ዝኾነ ፖለቲካዊ ፍትሕ ንምርካብ ዘኽእል ክኸውን ድማ ተስፋ ከም ዝግበር እዮም ገሊፆም ኣብዚ ሕዚ እዋን ሓይልታት ምክልኻል ትግራይ ናብ ኣዲስ ኣበባ እናምርሑ ኣብ ዝርከብሉ እዋን እቲ ኣብ ዝተፈላለዩ ግንባራት ስዕረት እናተጎልበበ ዝርከብ መንግስቲ ኢትዮጵያ ድማ ህዝቢ ኢትዮጵያ ዝሓዘ ሒዙ ናብ ግንባር ክወፅእን ኣብ ልዕሊ ትግራይን ተጋሩን ክልዓል ፃውዒታት እናቕረበ ይርከብ መንግስቲ ኢትዮጵያ ኣብ ልዕሊ ብሄረ ትግራይ ነበርቲ ኣዲስ ኣበባ ብሄር መሰረት ዝገበረ ጅምላዊ ማእሰርቲ ይፍፅም ከም ዘሎ ማዕኸን ዜና ሲኤንኤን እናቃሊዑ መንግስቲ ኢትዮጵያ ኣዋጅ እቲእቶ ካብ ዝእውጅ ንድሓር እቲ ቅድሚ ሕዚ ብሰላሕታ እናገበሮ ዝነበረ ኣበርቲዑ ብምቕፃል ማእሰርቲ ብኣሽሓ ዝቁፀሩ ተጋሩ ነበርቲ ኣዲስ ኣበባ ኣብ ምግፋፍ ዝርከብ እንትኸውን ዕድመ ፆታን ሃይማኖትን ምክንያት ከይፈለየ ብሄር መሰረት ብምግባር ጥራሕ ተጋሩ ነበርቲ ኣዲስ ኣበባ እናገፈፈ ኣስር ከም ዘሎ ሲኤንኤን መስኻኽር ዓይኒ ኣዛሪቡ ፀብፂቡ እዩ እቶም ንሲኤንኤን ዝተዛረቡ ብርክት ዝበሉ ተጋሩ ነበርቲ ኣዲስ ኣበባ ፖሊስ ኢትዮጵያ ንምንታይ ከም ዝኣስሮም ክነግርዎ ከም ዘይከኣሉን ዝተዛረቡ ኮይኖም ንዝተኣሰሩ ሰባት ድማ ምሕታትን ምርኣይን ከም ዘይከኣል እዮም ገሊፆም ሓንቲ ፅጌረዳ ዝተባሃለት ንሲኤንኤን ዝተዛረበት ትግራወይቲ ነባሪት ኣዲስ ኣበባ ሰብዓ ዝዓመቶም ሽማግለ ቀሺ ፖላዊስ ኢትዮጵያ ቅድሚ ሰለስተ መዓልቲ መፂኦም ከም ዝወሰድዎ ተዛሪባ እቶም ፖላዊስ ናብ ገዛኣትዮም ፈትሾም ዝረኸብዎ ነገር እኳ እንተዘይሃለወ ንምርመራ ንደልዮም ኢና ኢሎም ከም ዝወሰድዎም እያ ሓቢራ ኣብ ኣዲስ ኣበባ ተጋሩ ብዘይ ምክንያት መረዳእታ ንምእሳር ዝተለመደ ነገር ኮይኑሎ ዝበለት ፅጌሬዳ እቲ ነባሪ ወዲ ካልእ ብሄር ማሕበረሰብ ዝኾነ ገለ ከምዘይመስሎ ድማ ተዛሪባ ተጋሩ ነበርቲ ኣዲስ ኣበባ ካብ ስራሕ ቦታ መንበር ገዛ መንገድን ካልኦት መዘናግዒ ቦታታትን ከምኡውን ካብ ኣብያተ እምነትን እናተገፈፉ ብፖላዊስ ኣዲስ ኣበባ ዝውሰዱ ዘለዉ እንትኸውን ኣብ ዘይተፈለጡን ዝፍለጡን ኮንሰንትሬሽን ካምፕታት ይዕጎሩ ከም ዘለዉ ይፍለጥ ብመንግስቲ ኢትዮጵያ ዝምወልን ዝሽወምን ኮሚሽን ሰብኣዊ መሰል ኢትዮጵያ እውን ከይተረፈ ኣብ ኣዲስ ኣበባ ብሄር መሰረት ዝገበረ ማእሰርቲ ይፍፀማሉ ዝበለ እንትኸውን ተጋሩ ካብ ዝተረኸብሉ ኩሉ ቦታታት ይእሰሩ ከም ዘለዉ ድማ ምፍላጡ ዝዝከር እዩ ነዚ ስዕቡ ድማ ኦርቶዶክሳዊት ቤተ ክርስቲያን ትግራይ ኣብ ማእኸል ሃገር ኣብ ልዕሊ ተጋሩ ዝፍፀም ዘሎ ጅምላ ማእሰርትን ገሰታት ሰብኣዊ መሰልን ጠጠው ክብል ፃውዒት ኣቕሪባ ኣላ ኣብ ልዕሊ ህዝቢ ትግራይ ዝፍፀም ዘሎ ዘርኢ መሰረት ዝገበረ መጥቃዕትታት ኣመልኪቶም ኣኼባ ዘሳለጡ መራሕቲ ሃይማኖት ቤተ ክርስቲያን ኦርቶዶክስ ትግራይ ሲኖዶስ ኢትዮጵያ ነቲ ኣብ ልዕሊ ምእመናን ምልኣተ ህዝብን ትግራይን ዝወረደን ዝወርድ ዘሎን ግፍዕታት ምፅናት ዓሌት ክኽንንዎ ዘይምኽኣሎምን ብፍላይ ነቲ ፋሽስታዊ መንግስቲ ወኪሎም ኣብ ውሽጢ ዓድን ወፅ ኣንጻር ህዝቢ ትግራይ ዘቕንዑ ስብከታትን ጉጉይ ሓበሬታታትን እናሕለፉ ኣብ ልዕሊ ዝርከቡ ሊቃነ ጳጳሳት ዘይምኩናን ስጉምቲ ዘይምውሳዱን ኮኒኖም ኣለው ብዘይካዞም ሊቃነ ጳጳሳት ሊቃውንቲ ኣብያተ ክርስትያናትን ሲኖዶስ ኢትዮጵያ ነቲ ሕዚ እውን ኣብ ልዕሊ ምእመናን መላእ ተጋሩ ኣብ ኣዲስ ኣበባን ካልኦት ከተማታት ኢትዮጵያን ቀፂሉ ዘሎ ጅምላዊ ማእሰርትን ስቅያትን ድምፁ ዘይምስምዑ ዘጉሃዮም ኮይኑ ሊቀ ጳጳስ ሃገረ ስብከት ከተማ መቐለ ኣቡነ እስያስ ሊቀ ጳጳስ ሃገረ ስብከት ዞባ ሰሜን ምዕራብ ኣቡነ ጴጥሮስን ቅዱስ ሲኖዶስ ኣብ ልዕሊ ትግራይ ይበፅሑን ዝነበሩን ንዘለውን ግፍዕታት እንተዘይኮይኑ ርክቦም ሙሉእ ብምሉእ ከም ዝቋረፅ ገሊፆም ኣለው
ህዝብ ትግራይ ሀፍቱ ጥሪቱ ንዋየ ቅዱሳቱ ህይወቱ እንትዓኑ ሲኖዶስ ኢትዮጵያ ኣብ ጎንና ዘይምዃኑን እንታይ ረኸበኩም ኢሉ ዘይምጥያቁን ዓብዪ ቄርታ ኣለና ዝበሉ እዞም ሊቃነ ጳጳሳት ነቶም ዝፈፀሞም ዓበይቲ ጌጋታት ደጊሙ ክምርምሮ እንተዘይክኢሉ ርክቦም ከም ዝቋረፅ ብምሕባር ብዕላል 13 ነጥብታት ቅዋም መግለፂ ኣውፂኦም ኣለው። ኣብ መወዳእታ ኩሉ ትግራዋይ ኣብ ቀረቡኡ ንዝርከቡ ብሰንኪ ኩናት ዝተፈናቀሉን ዝተፀገሙን ክሕግዝ ማዕዳ ዘሕለፉ ኮይኖም ሃይማኖታውን መንነታውን ሃለዋትና ንምውሓስ ኣብ ጎኒ ሰራዊት ትግራይ ኮይና ካባና ትፅቢ ዝግበር ኩሉ ክንገብር ኢና ክብሉ ድማ ገሊፆም እዮም። ኣብቲ ሓደ ዓመቱ ኣሕሊፉ ዝርከበ ኩናት ትግራይ ወታደራት ኢትዮጵያ ኤርትራን ከምኡውን ተስፋሕፋሕቲ ሓይልታት ሓምሓራን ኣብ መሬት ትግራይ እናሃለው ምዕናዊ መሰረተ ልምዓት ከም መሳርሒ ኩናት እናተጠቀምሉ ከም ዝፀንሑ እውን ተገሊጹ ኣሎ። በዚ መሰረት ድማ ኣብ ወረዳ ክልተ ብላዕሎ ወታደራት ኢትዮጵያን ኤርትራን እናተባረዩ ኣብ ልዕሊ ህይወትን ንብረታትን እታ ወረዳ ከቢድ ዝበሃል ጮይትን ጨፍጫፍን ከም ዘብፅሑ ዝገለፁ ኮይኖም ኣብታ ወረዳ ብመንግስቲ ይኹን ብገበርቲ ሰናይ ትካላት ዝተሃነፃ ልዕሊ 538 ትካላት ማይ ከም ዝነበራ ዝተገለፀ ኮይኑ ቁጠባ ወረዳ ክልተ ብላዕሎ ኣይቲ ሃይላይ ገብረ ብወገኑ ብሰንኪ ፀላእቲ እተን 178 ትካላት ማይ ከም ዝዓነዋ ተዛሪቡ እዩ። ሽፋን ፅሩይ መስተማይ እታ ወረዳ ካብ ዝነብሮ 72 ሚእታዊ ናብ 49 ሚእታዊ ከም ዝወረደ ዘዘኻኸረ ኣቲ ሃይላይ እቶም ፀላእቲ ምዕናዊ መሰረተ ልምዓት ከም መሳርሒ ኩናት እናተጠቀሙ ከም ዝነበሩ እውን ኣረጊፁ ገሊጹ ኣሎ። እዚ ከምዚ ኢሉ እናሃለወ ብሰንኪ እቲ ኣብ ሰሜን ኢትዮጵያ እናተስፋሕፍሐ ዝርከብ ኩናት ስጋት ዝሓደረን ሃገራት ዓለም ዜጋታተን ካብ ኢትዮጵያ እናውፃ ይርከባ። ሃገረ እንግሊዝ እውን ኣብ ኢትዮጵያ ዝርከቡ ዜጋታታ ካብቲ ሃገር ብህፁፅ ንክወፁ ኣተሓሳሲባ ኣላ። ካብዚ ብተወሳኺ ኣብ ፀበባ ዝርከብ ኣብይ ኣሕመድ ንሰራሕተኛታት ውድብ ሕቡራት ሃገራት እናኣሰረ ዝርከብ ኮይኑ እቶም ዝተኣሰሩ ድማ ብመንነቶም ጥራሕ ዝተሓረዩ ተጋሩ ምዃኖም ከም ዘቆጥዖም እዩ ውድብ ሕቡራት መንግስታት እናገለፀ ፀኒሑ። ነዚ ስዕቡ ድማ ሕቡራት ሃገራት ብመንግስቲ ኢትዮጵያ ዝተኣሰሩ ሰራሕተኛታቱ ብህፁፅ ንክፍትሑ ፃውዒት ኣቕሪብሎ። መንግስቲ ኢትዮጵያ ትማሊ 22 ሰራሕተኛታት ሕቡራት ሃገራት ምስኦም ተፀጊዖም ዝነበሩን ኣባላት ከም ዝኣሰረን ቀቲሉ ነቶም 6 ብምፍታሕ ዝተረፉ ከም ዘይሰደዶም ውሃቢ ቃል ሕቡራት ሃገራት ስቲፈን ጁዳሪክ ሓቢሩ እዩ። እቶም እስራት ብህፁፅ ክፍትሑ ድማ ናብ ቤት ፅሕፈት ሚኒስትር ጉዳያት ወፃኢ ኢትዮጵያ ደብዳበ ፅሒፉ እዩ። ማእሰርቲ እቶም ሰራሕተኛታት ሕቡራት ሃገራት ድሕሪ ንኣስታት 6 ኣዋርሒ ዝተኣወጀ ኣዋጅ እቶቶ ዝተፈፀመ እንትኸውን እቲ ኣዋጅ ካብ ትእዛዝ ቤት ፍርዲ ወፃኢ ገለ ናይ ቤት ፍርዲ ፍቓድ ዘይብሎም ውልቀ ሰባት እውን ኣብ ልዕሊ ተወለት ብሄረ ትግራይ ዝደለይዎ ክገብሩ ዘኽእል ስልጣን ዝህብ ከም ዝኾነ እዩ እናተሓበረ ዝርከብ። ክቡራት ተኸታተልትና ንሎም ዝሓዝናልኩም ዜናታት ነቶም ክትከታተልዎም ዝፀናሕኩም ይመስሉ ነይሮም። ስለ ምክትታልኩም ኣዝና ኢና ነመስግን። በብዘለኹምዎ ፀፅቡቕ ንዕኹም ተመኒና ሰላም።